ሻሎም ቤተሰብ እግዚአብሔር አምላኽ ከመይ ሓዲርኩም አና ሓውኹም ሰላሐዲኔ ዝንጎ ካብ ሲአርጂ ኢንተርናሽናል ቸርች ስቶክሆልም ስዊድን ድፍኖ ናይ መዓልቲ ቃል እዩ ሎሚ ድማ ነዚ መዓልቲ ዝኸውን ናይ ብርሃን ቃል ክንካፈል ኢና ድኾነ ሰብ ናይ ብርሃን ቃል ሎሚ ክሳገር እዩ አምላኽ ሰማይ ድማ ምሳና እዩ ሎሚ ንካፈሎ ቃል ልዕሊ ኩሉ ኢኻ ዝብል እዩ ሃሌሉያ ልዕሊ ኩሉ ኢኻ ኢየሱስ ንዘለዓለም ጎይታ እዩ መጽሓፍ ቅዱስ ኣብ ቆሎሴ ምዕራፍ 3 ካብ ሓደ ደጊም ምስ ክርስቶስ ተንሲእኩም እንትኾንኩም ሲ ነቲ ክርስቶስ ኣብ የማን ኣምላኽ ተቐሚጥዎ ዘሎ ነቲ ኣብ ላዕሊ ዘሎ ድለዩ ሪኢኹም ነቲ ኣብ ላዕሊ ዘሎ ድለዩ ንምንታይ እንተ ደኣ ምስኡ ተንሲእኩም ኮንኩም ነቲ ኣብ የማን ኣምላኽ ተቐሚጥዎ ዘሎ ድለዩ ሞይትኩም ኢኹም እታ ህይወትኩም ድማ ምስ ክርስቶስ ኣብ ኣምላኽ ተሰዊራላ እሞ ኣብ ላዕሊ ዘሎ ሕሰቡ ኣብ ምድሪ ዘሎ ኣይኮነን ክርስቶስ ህይወትና ምዝግለጽ ሽዑ ንስኻትኩም ምስኡ ብኽብሪ ክትግለጹ ኢኹም ክብርን እግዚአብሔር ኣምላኽ ይኹን ደጊም ኢሉ መጽሓፍ ቅዱስ ምስ ክርስቶስ ተንሲእኩም እንትኾንኩም ክርስቶስ ናበይ ተንሲኡ መጽሐፍ ቅዱስ ታ ህይወትና ምስኡ ኣብ የማን ኣምላኽ ኣላ ኢሉዋ ንምንታይ ኢየሱስ ክርስቶስ ድሕሪ ትንሳኤ ናብ ምድሪ ኮነን መጨረሻ ትንሳኤ ነይሩ ኖ ናይ ኢየሱስ ክርስቶስ ትንሳኤ ናብ የማን ኣምላኽ ነይሩ ኣሜን ኢየሱስ ክርስቶስ ግን ናብቲ ዝተንስኦ ስፍራ በይኒ ኮነን ተንሲኡ ንዓይን ንዓኹምን እንኮላይ ምስኡ ተንሲእና እዩ ከምቲ ክመውት ከሎ ምስኡ ዝሞትና ከምቲ ክስቀል ከሎ ምስኡ ዝተሰቐልና ክትንስእ ከሎ ድማ ናብ የማን ኣምላኽ ምስኡ ተንሲእና ኢና አሜን ስለዚ አባይና አባኹምን ተቀቢልናያ ዘለና ህይወት ናይ የማን ኣምላኽ ህይወት ያ እዛ ህይወት እዚኣ ካብ የማን ኣምላኽ ትጅምር ህይወት ያ እታ ህይወትና ኣብ የማን ኣምላኽ ምስኡ ተቐሚጣላ ተባሂሉ እዩ ስለዚ አባይን አባኹምን ሕጂ ትነብር ዘላ ህይወት ኣብ ስጋና ሕጂ ትንቀሳቐስ ዘላ ህይወት ብስጋና ሕጂ ትግለጽ ዘላ ህይወት ወይ ድማ ህይወትና ዝኾነት ህይወት እዛ ህይወት እዚኣ ልዕሊ ኩሉ ይስፍራ የማን ኣምላኽ ማለት ናይ ስልጣን መጨረሻ እዩ ናይ መላእኽት ቦታ ኣሎ ናይ ጋነንት ስፍራ ኣሎ ናይ ሰብ ስፍራ ኣሎ ናይ ኪሩቤል ስፍራ ኣሎ ሱራፌል ኣሎ ነዚ ኩሉ ዓለም ሓሊፍካ ናይ መጨረሻ ናይ ግዝኣት ናይ መጨረሻ ልዕል ዝበለ ናይ ግዝኣት ስፍራ የማን ኣምላኽ እዩ ልዕሊ እዚ ስልጣን እዚ ካልእ ስልጣን የለን ልዕሊ እዚ ስፍራ እዚ ካልእ ስፍራ የለን ልዕሊ እዚ ቦታ እዚ ካልእ ቦታ የለን ኩሉ ትሕቲ እዩ ምኽንያቱ እዚ ስፍራ እዚ ናይ ፍጥረት ጀማሪ ባዕሉ እዩ እዚ ስፍራ እዚ ንፍጥረት ኩሉ ካብ ዘይህሉ ናብ ህሉ ዘምጽአ ስፍራ እዩ ስለዚ ኢየሱስ ክርስቶስ ድሕሪ ትንሳኤኡ ናብ ክብሩ ከም ዝምለስ ኣብ መጽሓፍ ቅዱስ ተቐሚጡሉ ሪኹም ወዲ ሰብ ሓሳረ መከራ ክጸግብና ክብሩ ከም ዝምለስ ተጻሒፉ ኢሉዎ ስለዚ ኢየሱስ ክርስቶስ ናብ ክብሩ ኣትዩ ክንብል ኮለና ናብቲ ናይ መጨረሻ ስልጣኑ ዝግለጸሉ ስፍራ ይኣትዩ እቲ ዝገርመኩም ግን ናብቲ ናይ መጨረሻ ናይ ክብሩ ስፍራ ናብቲ መጀመርታ ዝነበሮ ናይ ስልጣን ስፍራ ከኣቱ ከሎ ኣነ ንስኹምን በትንሳኤ ተኻፊልና ኢና ኣነ ንስኹምን በትንሳኤ ሓቢርና ኢና ስለዚ መጽሓፍ ክዛረብ ከሎ ካብ ላዕሊ እንተዘይተወሊድካ ንመንግስቲ ኣምላኽ ክትሪኣ ኣይትኽእልን ኢኻ ኢልዎ እኒ ቀዲሞስ ክዛረብ ከሎ ካብ ላዕሊ እንተዘይተወሊድካ ንመንግስቲ ኣምላኽ ክትሪኣ ኣይትኽእልን ኢኻ ኢልዎ ካበይ ላዕሊ ካብዚ ንዛረበሉ ዘለና ስፍራ
ዳስዋይ መጽሐፍ ቅዱስ እቲ ካብ ላዕሊ ዝመጸ ንሱ ልዕሊ ኩሉ እዩ ኣያ እቲ ካብ ላዕሊ ዝመጸ ንሱ ልዕሊ ኩሉ እዩ መን ካብ ላዕሊ መጽዩ ጎይታ ካብ ላዕሊ መጽዩ ካልእ ኸመን ካብ ላዕሊ መጽዩ እቶም ብኡ ካብ ላዕሊ ዝተወለዱ ካብ ላዕሊ መጽዮም ኣነ ንስኹም ናይ ምድሪ ይኮና ኖ ኣብዚ ምድራዊ ስጋ ኢና ንነብር ዘለና እምበር ንሕና ምድራውያን ኣይኮናን ንሕና ሰማያውያን ኢና ንሕና ካብ ላዕሊ ኢና ከምቲ ዝመጻናሉ ስፍራ ድማ ብኡ መጠን ከዓ ልዕሊ ኩሉ ገዛእቲ ኢና ሪኹም ኣሕዋት ነቲ ላዕሊ ዘሎ ህይወትና ክንሓስቦ እንተጀሚርና ነቲ ዝመጸናሉ ስፍራ ክንሓስብ እንተጀሚርና ብምንም ዓይነት መንገዲ ኣብ ልዕሌና ክስልጥን ዝኽእል ነገር የለን ጭንቀት ኣብ ልዕሌና ይስልጥንን እዩ ንሕና ግን ኣብ ልዕሊ ጭንቀት ንረግጽ ኢና ዋይ ተተባሃለ ጭንቀት ናይ ታሕቲ እዩ ንሕና ናይ ላዕሊ ኢና ሕማም ኣባና ኣይስልጥንን እዩ ዋይ እሱ ናይ ታሕቲ እዩ ንሕና ናይ ላዕሊ ኢና ሪኹም ኣሕዋት ዘይምክንዋን ኣባና ይሰርሕን እዩ ዋይ ንሕና ናይ ላዕሊ ኢና ኩሉ ግዜ ትልዕል ዝበለ እዩ ዝገዝእ ንሕና ኢና ከዓ ልዕሊ ኩሉ ነገር ልዕል ዝበልና ስለዚ ኣሕዋት እቲ ልዕልናሉ ዘለና ማንነት ንሕሰቦ ካበይ ከም ዝመጻና ንሕሰብ ብኡ መጠን ድማ ከይተገዛእና እንዳገዛእና ኣብ ምድሪ ክንነብር ኢና ማለት እዩ ስለዚ ሎሚ ሓደ ሰብ ነቲ ምድሪ ዘሎ ጉዳይ ይረስዓዮ ነቲ ምድሪ ዘሎ ኩነታት ይረስዓዮ ነቲ ዝመጸሉ ናይ ላዕሊ ስፍራ ግን ይሕሰብ ነቲ ተቐሚጥዎ ዘሎ ላዕሊ ግን ይሕሰብ ንዕኡ ብዝሓሰብኩሞ መጠን ናቱ ናብራ ኣብ ምድሪ ክትነብሩ ኢኹም ንምድሪ ብዝሓሰብኩሞ መጠን ድማ ናይ ምድሪ ናብራ ክትነብሩ ኢኹም ሰብ ነቲ ዝሓስቦ እዩ ዝመስል ንላዕሊ ዝሓስብ ንላዕሊ ይነብር ንታሕቲ ዝሓስብ ንታሕቲ ይነብር ክብሪ ዝሓስብ ንክብሪ ይነብር ውድቀት ዝሓስብ ንውድቀት ይነብር ስለዚ ትምርጫ ናባና እዩ ኣይናይ ምምራጽ ይሕሸኩም እቲ ዝተወለድኩምሉ ዓለም እሱ ዓለም ኢልኩም በእምነት ኣብ ደው ምባል ይሕሸኩም ወይስ ንዘሎ ኩነታት ናይ ምድሪ ምርኣይ ስለዚ ነዚ ናይ ምድሪ ምርኣይ ቀልጢፍኩም ክሰግሮ ቀልጢፍና ክንሰግሮ ገዛእቱ ኮይና ክንመልኮ ንደለ እንድሕር ኮይና ናብቲ ገዛእቲ ዝኾናሉ ዓለምና ኣተሓሳስባና ነእትዎ ኣነ ካብ ላዕሊ ካብ ታሕቲ ኮንኩን ኣነ ናይ ሰማይ ናይ ምድሪ ኮንኩን ሰማይ ንምድሪ ከም ዝገዝኦ ኣነ ንኹሉ ኣብ ምድሪ ዝግበር ነገር ይገዝኦ ዋይ ተተባሃለ ዝተወለድ ኩሉ ማንነት ገዛኤ እዩ ዝተወለድ ኩሉ ማንነት ናይ ክብሪ እዩ ዝመጻ ኩሉ ስፍራ ናይ ስልጣን መጨረሻ እዩ ስለዚ ልዕሊ ኩሎም ስልጣናት ስልጡናት ኢና ልዕሊ ኩሉ ነገር ልዑላት ኢና ዋይ ተተባሃለ ኔቸርና ካብቲ ልዑል እዩ ሻሎም Let's go.